በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ሓዲርኩም? ኣነ እግዚአብሔር ይመስገን፣ ክብሩ ይስፋሕ። መድኃኔ ዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዘጽንሐናን ስለዝዓቀበናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረተ ህሊና ቅድስተ ቅዱሳን ንጽህተ ንጽሓን ሃራጊተ ጸሎት ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ክዓ እውን ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዑኦም ይኹን አሜን። ሕዳር 9 ዝጽለ ዝንበብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ዝኽሪ ናይ ሰማዕታት ንዓለም እዩ ዝነብር አሜን። እንኳዕ ናብ ኣበው ቅዱሳን 318 ሊቃውንት ዓመታዊ ናይ ጉባኤ በዓል ብሰላም ኣብጽሓኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉባኤ ኒቅያ በዛ ዕለት ሕዳር 9 ኣብ ሃገረ ኒቅያ ብእመቤትናን ብኣምላክ ወዳን ዝኣምኑ 318 ቅዱሳን ሊቃውንቲ ተኣከቡ። ናይ ሊብያ ሰብ ኣርዮስ ጎይትነት ገንዘቡ ንዝኾነ ንጎይታና ኢየሱስ ክርስቶስ ክሕድ ክጓየ ከሎ ብፍቓድ እግዚአብሔር ብጻድቕ ንጉስ ቆስጠንጢኖስ ጻውዒት 2348 ምሁራን ካብ መላእ ዓለም ተኣከቡ። እቲ ጻውዒት ዝተሓላለፈ ኣብ ወርሒ ሚያዝያ ክኸውን ከሎ መንገዲ ሽግር ኩሎም ተጠቓሊሎም ናብ ኒቅያ ዝኣተዉ መስከረም 21 ነበረ። ካብ ማእከል እቶም ዝተኣከቡ ብዙሓት ሰባት ንናይ ኣበው ደቂ መዛሙርቲ ከይቆጸርና ሃይማኖቶም ዝቐንዐ ምግባሮም ዝጸንዐ 318 ኣበው ሊቃውንቲ ተረኸቡ። እዞም ኣቦታት ሊቃውንቲ ክበሃሉ ከለዉ ብፍልጠት ጥራይ ዝበሰሉ ከይመስለና 318 ኣበው ፍርቆም ኣብ ዘመነ ሰማዕታት ኢዶምን እግሮምን ተቖሪጾም ንሃይማኖቶም ብዙሕ ዋጋ ዝኸፈሉ እዮም። ፍርቆም ድማ ብገዳማዊ ህይወት ዘግየጹ ፍቅረ ክርስቶስ ኣብ ውሽጦም ዝነድድ ቤት ናይ መንፈስ ቅዱስ እዮም። እስከ መታን ክንፈልጦም ናይ ውሕዳት መንነት ብስምን ብመግለጽን ንመልከት። ቁጥሪ 1 ቅዱስ ቶማስ ዘመርዓስ ኣብ ዘመነ ሰማዕታት ን22 ዓመታት ዝኣክል ስለዝተቆራረጸ ኣብቲ ጉባኤ ዝተረኽበ ብዘይ ኢድ እግሪ እዝኒ ከንፈር ቅርንብ እዩ። ቁጥሪ 2 ቅዱስ ኣትናቴዎስ ሃዋርያዊ ድማ ስለታ ዝቐንዐት እምነት ተዋህዶ ን50 ዓመታት ዝተጋደለን ን15 ዓመታት ኣብ ስደት ዝነበረ እዩ። ቁጥሪ 3 ቅዱስ እለእስክንድሮስ ሊቅ ካብ ሰማይ ብርሃን ዝወርደሉ ዝነበረ ኣቦ እዩ። ቁጥሪ 4 ዓብይ ቅዱስ ባስልዮስ ብጸሎቱ ንኣጋንንቲ ዘንቀጥቀጠ ንነፍሳት ካብ ሲኦል ዝመንጠለን ናብ ከዊነ እሳት ዝበጽሐን እዩ። ቁጥሪ 5 ቅዱስ ጎርጎርዮስ ዘኣርማንያ ስለ ቐንዕቲ እምነት ተዋህዶ ኣብ ውሽጢ መጸራረይ ሽንቲ ቤት ጉድጓድ ን15 ዓመታት ተደርብዩ ዝነበረ ሰማዕት እዩ። ቁጥሪ 6 ቅዱስ ኒቆላዎስ ዘሜራ ካብ ህፃንነቱ ዝተቐደሰ ኣብ በረኻ ዝተጋደለ ኣብ ዘመነ ሰማዕታት ብዙሕ መከራ ዝተቐበለ ኣቦ እዩ። ቁጥሪ 7 ቅዱስ ያዕቆብ ዘንጽቢን ብህያውነቱ ንሙታን ዘተንስአ ንወሓይ ብጸሎቱ ዘቆመ ብንጽህና ዝተጋደለ ኣቦ እዩ። ቁጥሪ 8 ቅዱስ ሶል ጴጥሮስ ንቅዱስ ንጉስ ዘጥመቐ ንቆስጥንጥንያ ብወንጌል ዘብርሀ ሊቅ እዩ። ቁጥሪ 9 ቅዱስ ኤዎስጣቴዎስ ስለ ቐንዕቲ እምነት ብዙሕ ግፍዒ ዝበጽሖን ኣብ ስደት ዝዓረፈን ኣቦ እዩ። ንኣብነት ክኾነና ደኣ ኣልዒልናዮም እምበር 318 ሊቃውንት ስለ ቤተ ክርስቲያን ተጊሆም ዝተጋደሉ ብዙሕ ዋጋ ድማ ዝኸፈሉ ኣቦታት እዮም።
ኣብቲ ወቅቲ ንቤተ ክርስቲያን ዝበጽበጹ ብዙሓት መናፍቃን እኳ እንተነበሩ ናይ ኣርዮስ ግን ካብ መጠኑ ዝሓለፈ ናቱ ንፋቄ መናፍቅ ንፈጣሪና ፍጡር እዩ ማለቱ መለዓሊኡ ቅድሚኡ እዩ። መናፍቃን ካብ ዘመነ ሐዋርያት ጀሚሮም ንቤተ ክርስቲያን እናሃወኹ ምንባሮም ግልጽ እዩ። ብፍላይ ድማ ቢጽ ሓሰውነት ግኖስቲኮችን ብዝወለድዎም ኣቦታት ድቃስ ስኢኖም ነበሩ። ሓረግ ናይ መናፍቃን ብርጉም ሳምሳጢ ጳውሎስን ብመርቅያን ብማኒ ይጅምር። አርጌንስን ናይ ግብፂ ቀለሜንጦስን እውን ተቀላቂሎሞም እዮም። ርጉም ሳምሳጢ ንዲያድሮስ ብኑፋቄ ወለዶ። ዲያድርስ ንሉቅያኖስ ድማ ንኣርዮስ ወለደ። እዚ ኣርዮስ ብጣዕሚ ተንኮለኛ ብምዃኑ ልክዕ ከምዚ ናይዚ ዘመን ግጥምን ዜማን እናጸሓፈ ኣብ በቢ መንገዲ እናዓደለ ኣብ ፈቀዶ ቤት እናሰበኸ ንብዙሓት ብኑፋቄ በከለ። ኣብ መጀመርታ ተፍጻሜተ ሰማዕት ቅዱስ ጴጥሮስ መምህሩ መኸሮ። ስለ ዘይሰምዖ ድማ ሓደን ክልተን ጊዜ ኣውገዞ። ጸኒሑ ሰነፍ ጳጳስ ኣኪላስ እንተፈትሖ እኳ ቅዱስ ሊቅ እለ እስክንድሮስ እንደገና ኣወገዞ። ከም ናይ ኣርዮስ ሓሳብ መድኃኒና ኢየሱስ ክርስቶስ ናይ ባህሪ ኣምላኽ ኣይኮነን። ሎቱ ስብሃት ምባል ንክርስትና ካብ ስሩ ፈንቂልካ ምድርባይ ማለት እዩ። ስለ ናይ ክርስቶስ እግዚአብሔርነት ብሉይን ሓዲስን እናመስከሩ ኢሳይያስ ምዕራፍ 9:6 መዝሙረ ዳዊት መዝሙር ቅዱስ ዳዊት 46:5 ካብ 77 ክሳብ 65 ዘካርያስ 14:4 ዮሐንስ ምዕራፍ 1:4 ምዕራፍ 10 ክሳብ 30 ራእይ ዮሐንስ ምዕራፍ 1:8 ሮሜ ምዕራፍ 9:5 ኣርዮስን ናይ ሎሚ መሰልቱን ሓንቲ ጥቕሲ ሒዞም ንክርስትና ካብ መሰረቱ ንምውፃእ ምፍታኖም ብርግጽ ካብ ሰይጣን ምልኣኾም የርኢ። ኣብቲ ወቅቲ ብምውጋዙ ተበዲለ ኢሉ ዝሓረቐ ኣርዮስ ምስ ክልተ ኣውሳብዮሳት መሓዝቱ ዘቂሳርን ዘኒቆምድያን ኮይኑ ናብ ቅዱስ ቆስጠንጢኖስ ከይዱ ከሰሰ። እዚ ቅዱስ ንጉስ ድማ ናይዚ ጉዳይ ክብደት ተመልኪቱ ናይ ዓለም ሊቃውንቲ መንታን ክእከቡ ኣዘዘ። ካብ ሚያዝያ 21 ክሳብ መስከረም 21 ተጠቃሊሎም ኣተዉ። ኣብ 325 ዓመተ ምህረት ብናትና ኣብ 318 ዓመተ ምህረት ን40 መዓልታት ዝኣክል ሱባኤ ሓዙ። ነቲ ሱባኤ ምስ ወድኡ ድማ ብ4 ፓትርያርካት እለ እስክንድሮስ፣ ሶል ጴጥሮስ፣ ዮናክንዲኖስን ኤዎስጣቴዎስን መሪሕነት በእለ እስክንድሮስ ሊቀ መንበርነት በአትናቴዎስ ጸሓፊነት እቲ ጉባኤ ተጀመረ። በቲ ጉባኤ ሙሉእ ስልጣን ብሰማይ ካብ ፈጣሪ ብምድሪ ካብ ንጉስ ዝተውሃቦም ኣበው ንኣርዮስ ተከራኺሮም ምስ ሰዓብቱ መልሲ ኣስኣንዎ። ክርስቶስ ኣምላኽና ድማ ወልደ ኣምላኽ ስጉ ቃል ባዕሉ እግዚአብሔር ምዃኑ ኣረድእዎ። ኣብ መጨረሽታ እቲ ጉባኤ ኣይምለስን ብማለቱ ንኣርዮስ ኣወገዝዎ። ጸሎተ ሃይማኖት ንመንግስቱ ፍጻሜ የብሉን ክሳብ ዝብል ተዛረቡ። ፍትሕ ነገስቲ ስጋውን መንፈሳውን ኢሎም ኣዳለዉ። ንስርዓተ ቤተ ክርስቲያን ከም ዝግባእ ኣዳለዉ። ብስሞም ዝጽዋዕ ሓደ ቅዳሴ ደረሱ። እዚ ኩሉ ክኸውን ከሎ ጎይታናን ኣምላኽናን መድኃኒናን ኢየሱስ ክርስቶስ መበል 319 ኮይኑ ንገሊላዊ ጳጳስ መሲሉ ንኩሉ ኣከናወነሎም። ኣቦታትና ስራሖም ምስ ወድኡ ንቅዱስ ቆስጠንጢኖስ ባሪኾም ነናብ ሃገረ ስብከቶም ተመለሱ። በብዘመኑ ዓሪፎም ድማ ንኽብረ መንግስተ ሰማያት በቕዑ። ንሕናውን እንሆ ኣቦታትና መምህራንና መሰረታትና ብርሃንና ዓንድታትና እናበልና ነኽብሮም። በረኸቶም ናይ 318
يحضرنا أركي دما كم زيبل سلام لباباسات اللي سنمو عبره بهاجرنك يا وعد يامها أفراس هيوات اللو ببيهلا انقع زبفسها زكدو واستبهر وزوردو أميها انزي حمقو ما ياتبزها يقول بركة يحضرنا أملاك قدوسان 318 ليك آوينت قدوسان بصلتهم نعنان نبيت كريستيانان كاب كفو صلائي يحلولنا كاب بركتهم دما يغفلنا آمين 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 حدار تشعات زخبروا عمتاو ناي قدوسان بعلات زيوم يوم قدوسان 318 ليك آوينتي قدوس إلا اسكندروس ليك قدوس أثناتيوس هواريا أبا يسحاق ليك أباسات ليكو أكال ولد ورحوي بعلات دما زيوم يوم أبا برسما سرياوي أبو ناي كل منقصات سوريا أبو استنفاسة كريستوس ناي بهيري بصوان صادقان أبا ملكة صادق زميدا قدوس جوسيماس صادق بحقي إبلكم اللهو أب مدري زأسركموو زبلة أب سماي أسرك خونيو أب مدري فتحكموو زبلة دما أب سماي فتح كخون إيو كل التوي سلسة خوينهم بسمي أب استأكبلو أنك أبو أب مأكل اللهو أمو كلتا كابخاتكم أب مدري بزل منو نجر كله انت تسمعوا كابتي أب سمايات زل أبوي كوهابهم إيو إلى كم بحدش بحقي إبلكم اللهو ماتيوس 18 فقدي 18 وسبحات لإግዚአብሔር ولولاديتو دنجل ولا مسكالو كبر سنكسار لسمع زنبب فقر قويتا أو لبو يعنبب صلوتن حالوان ناي قدسان دما يركب ذكرى صادق نعلم يهلو ذخرنا صادق نعلم بملؤيو زنبر زودقة زنطبة بأفا قدسان تقهان ملائكة تآرملنا بركتنا يزم كلهم بزلموا عن تزوعلو مسكولاتنا يوعل آمين آمين آمين